ዝኮነ ሰብ ነናቱ ኣጋጣሚ ፍቅሪ ክህልው ይክእል እዩ እንተ ዝናተይ ግና ፍሉይ ዝበለ ኮይኑ ይስምዓንሎም ግን ዝኮነ ከዓ ካብ ኣብ ውሽጢ ገይረ ስቕ ዝብል ንሰምዓቲ ከካፍል ዝመረፅኩም መምሓሪ ድኸውን መገረሚ ዋላስ እንተ ግና ምስ ሰማዕኹም በኣልኹም ፍረድዎ ጽቡቅ ገይረ ኣይገበርኩን ሓሳብኩም እንተ ትገልጹለይ ክንደይ እኳ ደስ ምስ በለኒ ብዝኮነ እትዕላል ከምዚዩ ኣብ ኤርትራ ከለኹ ዝፈትዋ ትፈቱኒ ኣፍቃሪት ነይራትኒ ሓቂ ዘረባ ፍቅርና በዘይ ምግናን ሰባት ዘዛረበ ነይሩ ኣነውን ትኾነኒ ጓል ረኺበ ምባል ቀሲነ ውራይ ናብራ እንዳገበርኩ ግና ሓንደበት ዘይተጸብኽሎ ደቦላ ኣብ ሕይወቴ ኣትዩ ኩለንትናይ ዘራረጎም ምእማን ተጸጊሞን ዘይነፍሲ ክመስል ግዜ ወሰድኩን ብደው ፍልሖ ዝበልዖ ዕንፀይቲ ተቐይረ ዝወረደን ግፍዒ ደክብሎ በደል ልዕሊ ዓቕሚ ኮይኑኒ ይፈልጣ እንዳበልኩ ዘይፈልጣ ጓል ይጓዓዝ ምንባረይ እሽነተይ ይሕሪቆኒ ብዝኾነ ከድረ ከይላ ትጋብዘኒ ንዳር ንሳ እንተ ደኣ ዲማ ኩሉ ግዜ ገለ ፍሉይ ነገር ይስኣሉ ብኡ መጠን ድማ ዘሐጉስ ነገር ተስምዓኒ ወይ ድማ ትሕበኒ እንተ ናይ ሻዕ መዓልቲ ግና እምሪ ወዲ ሰብ ዘሕፅር ተግባር እዩ ከም ቀደማ ጽቡቕ ኣይነበረትን ተስሕግ ግና ምሽ ኣሎ ገለ ዝጎደላ ነገራት ትመስል እቲ ፈለማ እኳ ኣየስተባሓልኮና ነይረ ምስ ተደጋጋምን ግና እንታይ ኮይና እንዳበልኩ ምስ ነፍሰይ ተማጊቲ የግዳስ ካሓታ ካይመረፅኩ መጠኑ እንተኾነ ክንዘናጋዕ ድሕሪ ምጽናሕ ከምቲ ልሙድ ገለ ዘሕጉስ ነገር ክትብለና እንዳተጸበኹ ግና ብወስታ ገዲፋት ልብጉያ ካብ ቅድሜ ተሰውራት ኩሉ ነገር ድንፁ ስለ ዝበለኒ ጎየ ከርክባይ ከኣልኩን ክንዝኾነውን ነታ ፖስታ ምስ ከፈትኳ ናይ መርዓ ዕድመ ጽሑፍ ዝተጻሓፈ ወረቐት ጸንሓኒ ተቀዳዲመ ዓይነይ ናብቲ ናይ ዕድመ ካርድ ምስ ሰደድኩ ግና ብካባይ እንተ ነቆራ ዘብል ነገር ተዓዘብኩ ገክኸውን ኣለዎ እንዳበልኩ ዓይነይ ሓሲ ምስ ተዓዘብኩ ግና ዝተቐየረ ሓድሽ ነገር ኣይጸንሓንን ይሓልም ካይሉ ተጠራጠርኩ ምዃን ሕልሚ እንተ ዝኾነናይ መሓሸን ነይሩ ስማ ደጊመ ደጋጊመ ምስ ኣንበብኩ ከይተረድኣኒ ምትርትር ኣበልኩ ነቲ መመገብ ጣራውን ደጊመ ደጋጊመ ቀጥቀጥኩ ማናጀር ናይቲ ገዛ መጽዩ ደሓንድኻ እስካ ሕደ ክትልፈትን እንተ ዘይብለን ነይሩ ብሙሉእ ኣብቲ ሆቴል ዝነበረ ንብረት ምዕነክቦ ነይረ ብዝኾነ ነቲ ጽሑፍ ምስና ሕርቃነይ ምንባብ ተተሓስኩ ርኢኻ ኣለኻ ዝያዳ ብዙሕ ክዘረባ ይኮንኩን ምሳኻ ዘሕለፍኮን ዓመታት እተን ዝኮር ኣለን ዘሕበነንን ንዘንቲ ዕለት ድማ ኣይክርስአኒ ንስኻ ኣብ ሕይወተይ ፍሉይ ቦታ ኣለካ ንኣኻ ምላይ ምፍላጠይ ድማ ናይ ሕጉሳት ሕጉስቲ ግና እንታይ ዲ መሲልካ ስድራ ካብ ደገ ምስ ዝመፀ ሰብ ከመርዑኒ ወሲኖም ኣይከውን ኢለ ኣዕቢፀም ነይረ ግና ልዕል ዓቕሚ ኢኮኖሚ ድሓር ድማ ደኽነት ገዛና ትፈልጥ ኢኻ ኣብኡ ምስ ከድኩ መናዊ ክቕይር ምዃነይ ስለ ዝተረድኣኒ ዋላ ደኣ ኣእመነሉ ደኣ እምበር ተቐርቂረ ምስ ናይ ፍቅረይ ከለኹም ክምርዓው ዝወሰንኩ መቼም ዝኸበደ ውሳነ ምዃኑ ትግንዘበለይ ትኸውን እዚ ክብል ከለኹ ግና ፍቅርኻ ኣና ኣይሰየ ወይ ንሂወተይ ደገፍ ክትህባ ኣይትክእልኒ ኢኻ ማለት ኣይኮነን ብሓብቲ ከምቲ ዝበሉን እንተኾይኖም ካባኻ ንሱ ሓይሽ ወድውን ዝኾነ ይኹን ብዘይገድስ ኢለ ዓይነይ ብምእምቱ ኣትየለኹ ካብ ኮነ ክትሓዝን ዘይኮነ ዝግብኣካ ምእንቲ ዝሕለፍናይ እዋን መሪእካ ክተፋኖኒ ብልበይ ዘፍቅረካ ግና ዝግበር የለን ስለቲ ስን ዓምራዊ ሓስያት በሰላ ከውርደልካ ዝኾንኩ ድማ ኣቐዲመም ይቅሬታ ይሓትት ደፊረ ክነገረካ ስለዘይ ከኣልኩ ብፅሑፍ ሓሳበይ ዘካፍል ዘለኹም ኣቀዲመ ክነገረካውን መዓስ ዘይተማዕታዕ ኮይኑ ግና ኣቕመስኢነም በጃኻ ነብስኻ ከይትጎዳእ ሓደራኻ ንኣየ ከም ሓንቲ ስስዕት ርኢኻ ሂወትካ ምራሕ ተመርኤ ካብ ዝዓዲ ክወፅ ስለ ዝኾንኩን ናባይ ገጽካ ቆልሕ እንተ ዘይበልካ ተመራፂኡ እንተ ክኢልካ ድሕሪ 3 ሰሙን መርኣይ መፂኻ ንመወዳእታ ግዜ ተፋኑኒ
ሕጁን ብልቢ ዘፍቅረካ ሰላም ዝሰፈኖ ናብራ ሕይወት ይምንልካ ካብ ብልቢ ትፈትወካ ኣፍቃሪትካ ነበረ ወሲኸለኹ ዝብል ምስ ኣንበብኩም መሊሱ ሕርቃኒ ገንፊሉ ንዝረኸብኮ ሰብ ሕናቆ መጻኒ በጃኻ ተረጋጋ ኢሎም ኣብቲ ሆቴል ዝነበሩ ምስ ኣረጋግኡ ንግዳ ምስ ናይ ሕርቃኒ ንገዛ በቃ ካብታ መዓልትኒዮ ኩሉ ነገር እንዳጽላዕኒ መጸ እንታ ከም ዝኾንኩ ክረኽባ ሓሰብኩን መርዓውና ሓለፈ ገጻ ከይርኣኹ በታ ምሸት ተፈላለዩም ብድሕሪ ኣናብራ እንዳጽላዕኒ ስለ ዝመጸ ኣብ 4 ዓመት ምፍለና ካብ ሃገረይ ተሰዲደ ናብ ኤውሮጳ ኣተኹ ከም ሰበይ ናብራይ ክመርሕ ጸንሒ ምስ ሓደ ዝፈልጦ ሰብ ናብ ሓደ ወራይ ምስከድኩ ግና ሓደ ኣዝዩ ዘደንጹ ዘገርም ነገር ተዓዘብኩ ብኡ መጠን ድማ ክኣምን ተጸገምኩ እታ ከማን ጠንጢናት ንዝኸደት ኣፍቃሪተይ ኣብቲ ወራይ ኣይጸንሐንን ዝተሓወሰ ስምዒት ንዕለቱ ወረረኒ እንታይ ከም ዝገብሩን ሕርበት በለኒ ከይደደ ሰላም ክብላ ዋላስ በታ ዝመጻእኳ ክምለስ ቀባሕባሕ እንዳበልኩ ግና ዓይንን ዓይኒ ምስተጋጨና ከምዛ በርቀ ዝሓረማ በስም ባደ ድንን በለት እሞ መሊሳ ከዓ ንሱ ዲኣይንሱን ኢላ ግዲ ተጠራጢራ ኮይና ቀዊላ ጣመታትን እሞ ሓፊላ ኮፍ በለት ከም ዝተረዳዕና እንተ ኮይኑ ንኣይ ብምርኣያ ዝተሓጎሰት እሞ ገብራ ስለዝተዘክራ ግና በስ ክፍታ ከይፈተወትያ ኮፍ ከም ትብል ዝገበራ ኣንታ ሓወይ እንታይ ደኣ ተዓኒድካ ምስ በለኒ መማፅእቲ ግና ፊታ ኮፍ በልኩም የጠምታት ጥምተኒ ይርኣ ትርእኒ ኣብ ገጻ ዝተፈላለየ ስምዒት ይንበብ ነበረ ኣብ መንጎ ግና ማማ እንዳበለ ሓደ ወድ 3 ዓመት ዝኸውን ቆልዓ ኣብ ሕቕፋ ምስ ተሸጎጠ ኣነ ኣብኦ ክኸውን ዝግብኦ ቆልዓ ናይ ካልእ ምዃኑ ስለ ዘበሳጨኒ ካብቲ ገዛ ንደገ ወጻኹም ኩሉ ዝሓለብኮ ፍቕሪ ንድሕሪ ተመሊሰ እንዳዘከርኩ ከለኹ ብድሕሪ መጽያ እንታይ ደኣ ኣይናፈካን እንዲኻ ምስ በለትኒ ነብኣት ሕነቕንቕ ስለ ዝበለኒ ትመረጽኩም ኣነ ግና ብጣዕሚ ናፊኣካ መስርዓኹኻ ልዕሊ ኣቐኒ ሰንቢደ ካብታ ምሳኻ ዝተፈላለየ ኩላ መዓልቲ ቀሲነ ሃዲራ ኣይፈልጥን ቤንዳ ኣብዚ ነጢብካ ምስ በለትኒ ከም ሰብኣይ መጠን ዝፈታተኒ ዝነበረ ንብኣት ንውሽጢ ውሒጠ ክዛረበኪ ፍቓደኛ ኮንኩን ብክብረት ከዶ ካባይ ክትርሕቒ ምስ በልኩዋ ኣጆኻ ከርሕቐ ኣብ ቁስልኻ ጨው ክንስንሰሎ ኣይኮንኩን ስለቲ ዝበድልኩኻ ግና ይቕሬታ መኣስኣቲኻ ናብዚ ዓዲ ኣይምልከተክን ናብ ካልእ ከይንባፅሕ ረሓቒ ካብ ቅድሚ ምስ በልኩዋ ከርሕቓልከ ሓንሳብ ቴሌፎን ክሓበኒ ፍቓድ ክሓተተት ካብ ጅቦይ ኣውፂኣ ናይታ ሞባይል ኮድ ክኸፍተላ ምስሓትኒ እንታይ ከም ዝሓሰብኩ ክማቕታት ጽንሒ ከፈትኩላ እዚ ቁፅረይ ከተዛረበኒ ወይ ክትረኽበኒ ምስ ትደሊ ደውለለይ እሞ መዓረ ክንደይ ስቃይ ከም ዝሓለፍኩ ክኣለከ ገዲፋትኒ ንውሽጢ ዓተወት ኣነውን ብማፅእተይ ገዲፈ በታ ዝወፃኽዋ ንገዛ ያበልኩ ድሕር ክንደይ ሓሳብ ናይ ምንታይ ፀገሚ ትብል ዘላ ዘይሰምዓኸ ብምባል ደወልኩም ብምድዋለይ ብጣዕሚ ሓጎሳ ኮይኑን ብኣካል ክረኽባ ምስ ረበሸትኒ ተሰማምዒና ተራኽብና ዝኣልናተ ነገር ግና መሊሱ ከብደበልኦም የግዳስ ግርም ክንክደ ክብል ክሓዝን ጭንቕ በለኒ ተመሪኣ ኣብ ኤውሮጳ ምስ ኣተወት ፈፂማ ምስ ተሰብኣያ ክትሰማማይ ከኣለትን ብዕድመ ኣጸቢቑ ዝዓብያ ናበይ ወፂኻ ኣቲኽ እንዳበለ ብምሄር ምቁፅር ኮፍ ካልኣም ንሱ ጥራሕ ዘይኮነ ድማ ከም ሓንቲ እስርቲ ካብ ገዛ ትወፅለን ሰዓታት ውህዳትን ፍሉጣት ከም ዝኾናን ኣብ ትኸዶ የብላ እንዳበለ ምስ ኣሸገራ ህሉፍ ሓሊፉ እውን
ምክንያት ዘይብሉ ክሓርማን ከጋፍኣ ምስ ጀመረ ልዕል ኣቕማ ስለ ዝኾና ብናይ ሰብ ሓገዝ ከም ተፋትሐት ሓበረትኒ። ብቀደሙስ ምዘይትፈልጦ ሰብ ብሽን ገንዘብ ሃብቲ ጥራሕ ምምርኣቕ እዚ ትፉእ እንዳበልኩ ምስ ነፍሰይ ከማጎፅ ፀንሐ ምስኾነ እንታይ ከም ዝብለካ እንደይ ኣዝዩ ጥጣሕ ፍቕሪ ረጊስኪ ኬድኪ ኩርካሕ ረኺቡ ድማ ኣሰራጢኪ ናተይ መርገም ኣይኮነን ናትኪ ትዕልልቲ ዝግበር የለን ሓቂ ዘረባ ብድሕረኺ ሰብ ክኸውን ስለ ዘይከኣልኪ ኩሉ ነገር ኣፅልእኒ ንስደት ወፂኢ ኣብዚ ክትፀንሒ ለውን ፈፂሙ ግምት ኣይነበረንን ብዝተኻኣሉ መጠን ንኣኸ ክረስእ ይቃለ ስለ ዝነበርኩ ዳሓይ ክዘበሃል ሓተትኩን ብዝኾነ ከምዚ ኢልኪ ክረኽበክ ከለኹ ግና ዝሐዝን እዩ ኣይ ምስኡ ኣይ ምስኣይ ዘርሞዞሞ ክትተርፊ ምስ በልክዋ ድሓን መስጣ ናይቲ ዝበድልኩኻ ስለ ዝኾነ ዝሓበኒ ተቐቢሉ ሓንቲ ክትርድኣለ ዝደሊ ግና ስለ ዝፀልዓኻ ኣይኮንኩን ተፈለይካ ጸቕጢ ስድራይ ስለ ዝበርትዓንን ናብርኦም ከመሓሽ ብምባሌ ንነብሰይ መስዋዕቲ ገይረ እምበር ፍቕርኻ ንኻሊእ ትኹን ካብ ልበይ ተፈልኒ ኣይፈልጥን ብዝኾነ ኣፍቃሪት ኣላ ትካዶ ተመሪኤኻ ሓዳር ጌርካዶ ምስ በለትኒ ኣላ ንስኺ ልበይ ገፊንክያ ምስከድኪ ተዳሓይሉ ቀኒኡ ክጥመት ስለ ዘይከኣለ ከምታ ዝገደፍክኒ ዘለኹም እሞ ፍቕሪ ናተይ ኣይወፃልካን ኣሎ ማለት ድዩ ይውፃእ ኣይውፃእ ሕጂ እንታይ ፋይዳ የምፅእ ገዳሕ ገድፈክ ኢለ ብድድ ምስ በልኩም እሞ ከም ድፍረት ደኣ ካይትቆፅሮ እምበር ነፃ ካብ ኮንካስ ፍቕረና ሓደ ኢልና ዘይንጅምር ምስ በለትኒ ፅፍኣያ ይመፂኒ ከመይላ ድሕር ክንደዚ ገልተኣታ ፍቕሪ ክንጅምር ተሓትት ምስኣ መፃኤ ቆርነ እንዳተጓዓዝኩ እንዴ ሃንደበት ሰንፈላልየእተትለይ ዝኸደት በቃ ብነፍስኻ ጥራይኺ ትግደስ ምሽ ንዘረባ ምባሉን ኣነ ንቡር ኣይፈተንኩን ንስኺ ፈትንኪኺ እሞ ንቡር ፈቲነ ምናልባት እንተተፋቲሐ ክሳብ ሽዑ ክትፅበኒ ትኽእል ዲኺ ምስ በልክዋ ንምንታይ 100 ግዜ ዘይትፋታሕ ክትፅበከ ነዚ ዕድል ዳግማይ ክኸስር ኣይደለን እዩ ፈጣሪ ኣይተፈላለዩ ስለ ዘመስለኒ ደድሕረይ ስኢምካ ኣብዚ መፂኻ ምስ በለትኒ ኣቲ ፈጣሪ ብኣኺ ዝለዓል ኣይኮነን ንጠላማት ዝኾን ቦታ የብለይን እሞ ፈጣሪ ዶ ክትብል ፀኒሕካ ቃሉ እንታይ ድዩ ዝብል ንዝበድልኹም ይቕረበሉ ዶ ኣይኮነን ዝብል ምስ በለትኒ ብቃል ኣምላኽ ጠቢርኪ ክትኣስርኒ ከይትፍትን እምበርከ ተመሊሱ ንኣኻ ሓሲብክ ስለ ዝኽእል ካብ ኮነ ድሕር ደጊመ ከም ጥው ኣዴኽ እበፅኒ ነቲ ከም ድላይ ከሸሸይ ንክትብልሉ ዝፈቐድ ኩልኩ ልበይ ተሓሲንኪ ኢኺ ካብ መንገዲ ሓዲድ ፍቕሪ ዝወፃኺ ንስኺ እምበር ኣነ ኣይኮንኩን ኣኩርኤ ከም ብረኪ ኣብ ፃዕሪ ከለኹ ነዴኻ ማይ ወረድላ ኢልክኒ ካብ ኮነ መመንገዳና ንግበር ከም ሓፍቲ መጠን ግና ኣብ ጎንኺ ክኸውን ድልየ ንወድኹን ክወልዶ ዝኽእል እኳ እንተኾንክ ግና ከም ንእሽተይ ሓወይ ክርኤ ቻው ግዳ ከይረሳእኹ ከዓ ዋላ ሓደ ኣይተቐየርክን ግና ፅባቐኺ ሓያስኒ ከምዘይ ተኣመኪ ኣብ ገፅኪ ይንበብ ኣሎ ኩሉ ገዲፍኪ ብዛዕባ ሕይወትኪ ሓሳቢ ከምዝልኩን ክርኤኪ ባሓት ኣይኮነን ብድድ ምስ በልኩም ድሓን ተስፋ ኣይክቆርፅኒ ደጊመ ደጋጊመ ክሳብ ስብቾካ ክድብለ ብኮፋ ኣፋኖትኒ ገዛይ ተመልሰ ብዙሕ ሓሰብኩ ኣሰላሰልኩ ኩሉ ነገር ብጣዕሚ ስለ ዘደንግፀኒ ክምለስ ኣደለ ተማትዓኹም ነፃ ካብ ኮነት እሞ ከዓ እንዳፍቀረትኒ ንምንታይ ዘይተወለደ ፍቕረይ ክጠርነፍ ክብል ይፀንሕ እሞ መሊሰ ድማ ናይ ምንታይ ፅላል እዩ ምሽ ኣይተልልኒኻ ኢላ ካብ ንኣኻ ንገንዘብ መሪፃ ከይዳ ፅባሕ ንጎ ጠጢናትካ እንተኸደትካ እንታይ ውሕስነት ኣለካ ድዩ ምስ ሕሊ ናይ ኩማገፅ ፀኒሐ ተተረፈኒ ኣብ ዝብል መደምደምታ በፃሕኩም ጓል ግና ፈፂም ከተቕስነነይ ከኣለትን ካብ ሓደም 10 ግዜ ንመዓልቲ ምድዋል መልእክቲ ምስዳ ተተሓዘቱን ተፅሕፎ ናይ ፍቕሪ ቃላት ብጣዕሚ ዘደንፁ ፍቕረይ ከምዘይውፃለውን ዓብዪ መረጋገፂ እዩ ብዝኾነ ኣነ ከኣፅዋ ንሳ ክድውል ምስ ተረባረብና መወዳእቱ ድሕር ክንደይ ሸንኮለል ብኣካል ክረኽባ ተሰማምዓኹ
ኮይኑን ኣብ ገዛ ኣደመትኒ ገዛ ኣትው ክብል ከለኹ ዝተቀበለኒ እቲ ብሓባር ከለና ኣብ ዝተፈላለዩ ቦታታት ዝተሰኣልናይ ኣስኣል ኣብ መንደቕ ተሰቒሉ ኣብ ናይ ዝተፈላለዩ ምርኢት ስእሊ ዝረኣየሉ ኣዳራሽ ዲኣቴ ዋላስ ኣብ ናይ ውልቃይ ገዛ ብጣዕሚ ደንፂኒ ኣካኖንዶ ከምዚ ኢሉ ተደርዲሩ ክፀንሓኒ ንፈሱ መሓላውካ መዘከርታ ሓንቲ ስእሊ ዝሓዘት ኣይመስለን ነይሩ በብሓደ ነድሕሪት ተመልሶም ተዘክሮታት የሕደስኩም ጥዑም ናይ ፍቅሪ ግዜ ኣሕሊፈ ኣቤት ሽዑ ዝነበረ ሓጎስ እቲ ፎቶ ምስክር እዩ ኣብ ዝኽሪ ኣቲኻ ምሽ በለትኒ ኣብ መንጎ ነዚ ኢለካ ኣብ ነፍሶ ከፍ ንፍቕ ዘበልካኒ ምስ ስእል ናይ ዝቃለስ ብልቤ ዝብለካ ፍቅሪ ፈፂሙ ኣይወፃለይን ዳግምና ብምርካኑ ብጣዕሚ ሕጉስቲ ምሽ ገጽኪ ሕማቕ ኢልካኒ መአንተነ ናብ ናይ ቀደሙ ጽባቐ ክምለስ ፍቅሪ ተቐበሉ እንዳበለት ኣብ ሕቆ ሽጉጥ ምስ በለት ብጣዕሚ ስለ ዘደንገጸትኒ ዋላኳ ኣነ ንስኽን ብፍቅሪ ክንጓዝ ዓይንከኢና ክብላ መጽእ እንተነበርኩ ግና ንዕለቱ ሓሳብ ብቅጽበት ተቐይሩ ካብ ሕቆ እንዳውጻኹን ፍቅሪ ከምዚ ይውጻልኪ ዘይካሕድ ሓቂ ኣነ እውን ከምኡ ግና ልቤ ቆሲሉ ስለ ዘሎ ንክሓዊ ግዜ ከድልኒ ከም ናይ ቀደምን ቅልጥፍ ኢለ ፍቅሪ ክልግሰልኪ ከጸግመኒ እሞ ብኣቕሊ ክትጽበይ ትኽእሊ ድኺ ቆጣ ክብል ከለኹ ብሕድኣት ከተዛሓልን ትኽእሊ ድኺ ምስ በልክዋ ንምንታይ ብዝረሰነ ሓፂን ጌርካ ጣሻስ ዘይተብለኒ ምእንቲ ፍቅርና ክብል ክጽመም ምስ በለትኒ በሊካብ ኮነ ንወድኺ ከም ውላደ ገይረ ከኣበ ቃል ይኹነን ብምባል ሓቒፈ ኣብ ግንባራ ሰኣምክዋ ናይ ዓመታት ገልጠምጠና ብፍቅሪ ምሕረት ተዛዚሙ ድሓንቲ እቶን ኣየግድኣትንን ጽቡቕ ሓዳር ጌርናስ ክልተ ቆልዑት ከማን ወሊድና